ሰላም ከመይ ጸንሕኩም ፍትዋት ተኸታተልትና ኣግራሚ ፍጻመታት ህይወት እነእንግደላ ኩርና ዘይተነግረ እምበር ዘይተገብረ የለን ሒዝና ኢና መጺና ዘለና ኣብ ናይ ሎሚ ትሕዝቶ ሓደ ካብ ተኸታተልትና ዝሰደደልና ሓቀኛ ተመክሮ ህይወት ኢና ክነእንግደልኩም ዛንቲኡ ዘካፈለና ሓውና ብምስጋን ብሻብ ኣርኣያ ዝዳሎ ኩርና ዘይተነግረ እምበር ዘይተገብረ የለን ይስዕብ ሰናይ ምክትታል ሰላምኩም ይብዛሕ ኣዳለውትን ሰዓብትን ዛ ቻነል ዝኾንኩም ዘራውያን ንኹሉ መደባትኩም ብፍላይ ድማ ነዚ ኣብ ህይወትና ካብ ዘጋጠሙ ዘለዉ ነገራት እቲ እንግዱላ ኩርናዕ ዘይተነግረ እምበር ዘይተገብረ የለን ኩሉ ግዜ ዝከታተላ ሓሊፋትኒ ትፈልጥነ ማሃሪት እያ ካብኣ ብዙሕ ናይ ዓለምን ደቂ ሰብን ነገራት ተማሂረ የ ኩሉ ግዜ ድማ ብትብዓቶም ደፊሮም ዛንቶም ንዓና ዘካፍሉ ዘራውያን ወትሩ ምሰድነቕኬ ብዙሕ ዝመሳሰል ዛንታታት ሰሚዐ እንትኾነ ግና ክሳብ ሕጂ ምዝ ናተይ ዛንታ ዝመሳሰል ኣጋጢሙኒ ይፈልጥን እዩ ክህሉ ይኽእል እዩ ካብ ዝብል ግና ኣነ እውን ዛንታይ ከካፍል ተበጊሰለኹ ኣቐዲመ ግና ነዚ ዕድል እዚ ዝሃበትኒ ዛራ ፍልጠት ከመስግን ይደሊ ወዲ 41 ዓመት እየ ወዲ 10 ዓመትን ከለኹ ወላድየይ ብሞት ስለ ዝተፈለየና በኹር ገዛ ብምዃነይ ንወላዲተይ ንምሕጋዝ ካብ ዓድና ናብ ኣስመራ ደይበ ኣብ ኣስመራ ክግደሰለይ ዝኽእል ዘመት ስለ ዘይረኸብኩ ኣብቲ ፈለማ ኣብ ጎደና የ ዝነብር ነይረ ዘጓነፈኒ ስራሕ እንዳሰራሕኩ ድማ ንወላዲተይን ክልተ ኣሕዋተይን ይኣሊ ነይረ ራእይ ስለ ዝነበረኒ ቅሩብ እንዳቆጠብኩ ካብ ስራሕ ምርፍዕን ምሕፃብ መካይንን ሓንቲ ብሽክለታ ብምግዛእ ኮሚደረ ሽጉርቲ ከዝውር ጀሚረ ፈጣሪ ሓጊዙኒ ካብቶም ናይ ጅምላ እንዳተለቃሕኩ ሸይጠ ገንዘብ ክመልሰሎም ጀሚረ ተዋዛይን ትርኢተይ እውን ድሓን ስለ ዝኾነን ኣብተን ዝዞረለን ገዛውቲ ስመራ ብዙሓት ዓማዊል ብፍላይ ድማ ደቂ ኣንስትዮ ክላለኽኢለ ሳላ ተገዳስነተይ ካባይ ጥራሕ ይዕድጋ ብምንባርን ድማ ኣብ ስርሐይ እንዳዓበኹ ከይደ ንእሽቶ ባንኮ ከዓ ክካረኽኢለ ኣብ ውሽጢ 15 ዓመታት ርኡይ ለውጢ ብምምፃእ ወዲ 25 ዓመት ምስኮንኩ ናተይ ዝብሎ ሃብቲ ክሕዝ ክኢለ ብናይ ምሸታዊ ደረጃ ትምህርቲ ክብ ብምባል ክሳብ 10ይ ክበፅሕ ክኢለ ወና ናይ ዓብ ድኳንን ንእሽቶ ኣሕምልቲ እተመላልስ መኪናን እውን ክኸውን ክኢለ ልዕሊ ኩሉ ንስድራይ ገዛ ብምክራይ ናብ ኣስምራ ከምፆም ክኢለ ነዚ ኩሉ ክፍፅም ዝኾነ ዓይነት መስተ ዋላ እውን እታ ኣብ ውራይ እትርከብ ስዋ ኣብ ኣፈይ ኣቕሪበ ይፈልጥን እየ ኣባራት ምስ ዕሩኽተይ ክዕልልን ከለኹ ዝሰትዮም መስተ ማይ ጥራሕ ነይሩ ክዘናጋዕ ይፈት እየ ከማይ ንፉዓት መሳርሕቲ ስለ ዝነበሩኒ ምስኦም ብስራሕ ይኹን ብምዝንጋዕ ንራኸብ ኢና ትዝንግዕ ኣምሲና ግና መስተ ስለ ዘይሰቲ ኣነ ናብ ገዝኦም ዝመልሶም ነይረ ዕድመ እንዳወስኽኩ ተመክሮን ሃብትን ይድልም ነይረ ምስ ደቂ ኣንስትዮ እውን ይላለ እኳ እንተነበርኩ ካብቲ ክበፅሖ ኣለኒ ዝበልኩ ራእ ከሰናኽላኒ ይደሊ ስለ ዘይነበርኩ ዝምድናን ፍቕርን ክምስርት ይሓስብ ኣይነበርኩን ከምኡ ዓይነት ዘእንፍት ዕላል ምስ ዘጋጥመኒ እውን ከምዛ መስቀል ዝረኣየ ሰይጣን ብጉያየ ካብቲ ቦታ ዝሃድም እዚ መስሓቅ ኣርኩተይ ዝገብረኒ ነይሩ ኩሉ ግዜ ግና ድሓን ሎሚ ህደም ሓደ መዓልቲ ግን ፈፈው ተብለካ ክትረክብ ኢካ ይብሉኒ ነይሮም ፍቕሪ ከም ዘይምልከተኒ ይርኦ ብምንባረይ ንዘረብኦም ግዲ ይገብረሉ ይነበርኩን ሓደ መዓልቲ ኣብ ሓደ ኣጋጣሚ ግና ካብቲ ዝብልዎ ይወፃእኹን ምስ ሓንቲ ኣፍቃሪት ዓርከይ ዝመፀት ጎርዞ ሃነይነይ ኣቢላትኒ እቲ ኣፍቃሪት ዓርከይ ብዕላማያ ምስታመሓዝኣ ክተላልየን መዲባ ሓፋር ህድእቲ ከምተን ካልኦት ኣዋልድ መሓዙትና መስተውን ዘይትሰቲ ኮይና ምስ ፀንሓትኒ ኣብ መንጎና ውህደት ክፍጠር ጀሚሮ ኣብ ክንዲ ዝሃድም ድማ ክሳብቲ ምዝንጋዕ ዝውዳእ ምስ ኣጉጅም ክብላ ምስ እየ ዕላላ ኣይምኖን እዩ ብዋዛይ ናይ ልባ ክስሕቕ ምስ ረኣኽዋ ድማ መሊሳያ ክትስሕበኒ ጀሚራ ኣብ መፃፀይን ዝሓለፍክዎ ፃዕርን ምስዕለልክዋ ከዓ ኣዒንታ ንብዓት ስለ ዝቆፀረን ኣብ ዓወት ብምብፃሕ እውን ይሕብና ምዃኑን ምስ ነገረትኒ ኣብታ ሸዓለይቲ ካብ ኢደይ ከተምልጠኒ ኣይደለኽዋን ናብ ገዛ ምሰብፃሕክዋ ነቲ ሰናይ ግብረይ ብምስጋን ፀግዒ እትኾነኒ ንፍዕቲ ሄዋን ክደልያ ዓዲማትኒ ሸዓ እታ ንፈለማ ግዜ ዝተመነኽዋ ሄዋን ንሳ ምዃና ክነግር ኣይደለኹን ንፅባሒቱ ክንራኸብ ብቆፀራ ተፈላለዩና ኣብቲ ዝሰዓበ ቆፀራና ርክብና መመሊሱ እንዳደልደለዩ ክኸይ ጀሚሩ ሙሉእ መዓልቲ ብኣካል ከነዕልል ውዒልና ምስተፈላለና ድማ ክሳብ ሓደ ወይ ክልተ ናይ ለይቲ ሜሰጅ ክንፀሓሓፍ ዳርጋ ይወግሓና ነይሩ ኮለንቲ ናይ ብሒታቶ እያ ነታ ደፊረ ዘውፃእ እኳ ናይ ፍቕሪ ሕቶ ግና ክትቀበላ ይደለየትን ኣይርዳእንን እዩ ብደብዳበ ክንፀሓሓፍን ከለና ዋላ ኣብ ዕላልና ዝኾነት ሄዋን እትምነየኒ ወዲ ምዃነ እያ እትገልፀለይ ነይራ ነዛ ናይ ፍቕሪ ሕቶ ምሰልዓልኩላ ግና ኣይፋል ብምባል እያ ተዓፀኒ ነይራ መቸም ድሕሪ ብዙሕ ውረድ ደይብ ሳላ ደገፍ መሓዝኣን ዓርከይን ኣብ መወዳእታ ኣሚና ጉዕዞ ፍቕረና ጀሚርና ዝጀመርናዮ ፍቕሪ ብኩሎም ፈተውትና ይተመሪቑ
መባሊ ትኾኑ ብምባል ድማ ዘለዎም ሰናይ ምኞት ገሊፆምልና እዮም። ነዚ መማቕርቲ ፍቕሪ ዝበሃል ከም ምስዕዓም ምድርዛዝ ምርኻብን ካልን ይፈልጦ ይነበርኩን። እቲ እሙን ዓርከይ ግና በዚ ፅዩፍ ፊልምታት ብምርኣይ ገለ ኣንፈት ከም ዝረክብ ገይርኒ እዩ። ንሳውን ጓል ምዃናን ቅድሚ ሕጂ ፈቲና ከምዘይትፈልጥ እንኳ እንተነገረትኒ እቲ ስምዒት ምሳና ዝፍጠር ባህርያዊ ግዲ ኮይኑ ምሳይ ኣብ ምውሳእ ኣይሓመቐትን። ቅድሚ ሓዳር ምግባርና ንግብረ ስጋ ከይንህዎ ኸያ ተሓተን ነይራ። ኣነ እውን ኣብ ሽዑ በፂሐ ክግድድ ኣይደለኹን። ስድራይ ብፍላይ ድማ ወላዲተይ ኣዝያ ስለ ዝትፈትዋን ንሳ ድማ መኽበሬት ስድራ ብምንበራ ምስ ስድራኣ ተላለየ ዕለተ መርዓና ብምፍላይ ገዛና ፈሊና ዘድሊ ንብረትና ዓዳደግና ኣሎ። ኣብ ፍቕሪ መጥሓለይ ከምቲ ቅድም ዝሓስቦ ዝነበርኩ ካብቲ ክበፅሖ ዝመደብ ኩርኣይ ኣይዓገተነን። ንሳ እውን ሓጋዚተይ ብምዃን ዘይከም ካልኦት ኣዋልድ ኣብ ልዕሊያ ሰልዲ ኸባኽን ትደሊ ነበረትን። እቲ ዘምፃላ ዝነበርኩ ህያብ እውን ብሓይልያ እትቕበለን ነይራ። ምልክዕትን ለባምን ብምርካበይ ንነብሰይ ከም ዕድለኛ የ ዝቆጥራ ነይረ። ነዋሕ ቸኮሌት ሕብሪ እትውንን ፅቡቅ ቅርፂ ዘለዋ ብሕፅር ዝበለ እታ ባህር ድምፃዊ ባርያ ጭራ ፈረስ ብምባል ከምቲ ዘየለ ዝንእላ ጎርዙያ። ነዚ ኣብ ግምት ብምእታው ንፅናሕ ብስደት ምስ ወፃና መርዓና ኣብ ኤውሮጳ ንገብሮ እኳ ትብለንን ተነበረት። ከይምንጥሉኒ ስክፍታ ስለ ዝነበረኒ ግን ንስድረኣ ኣሃዊኸ ትብፃሕኩም ኢለ ዕለተ መርዓ ከም ዝፈልየ ገይረ። ዕለተ መርዓና ኣኺሉ ኣብ ሓደ ካብ ሆቴላት ኣስመራ ፈተውቲ ዓዲምና እዞም ክልተ ማና መናራኽበና ከነብሎም ሓዲርና። እታ ቀዳመይቲ ለይቲ ብድኻም ተሰኒፍና ስለ ዝነበርና ዝኾነ ርክብ ኣይገበርናን። ኣብታ ካልአይቲ ለይቲ ምስ ተራኸብና ግና ሓሲምሃ ፀኒሓትኒ። ልዕሊ ክልተ ዓመት ብፍቕሪ ዝኾነ ርክብ ከይፈፀምና ምስ ተጓዓዝና ጓላላ እንዳበልኳያ ሓሲማ ፀኒሓትኒ። ነዚ ብፍፁም ክኣምኖ ይከኣልኩን። ሓሲማ ምፅናሓ ኣብቲ ፈለማ እንተዝፈልጥ ከም ዓብ ነገር ኣይመቆፀርክዎን። እቲ ምእማኑ ዘሸገረኒ ግና እዚ ኩሉ ግዜ ሓቢኣትለይ ምፅናሓን ብድንግለየ ምባላን እዩ። ሙሉእ መዓልቲ ካብ ኣብቲ ሆቴል ዝሓዝናዮ መደቀሲና ከይወፃና ውዒልና ፃውዒት ቴሌፎን ፈተውትና እውን ክንቅበል ኣይደለናን። ኣነ ንምንታይ ክብላ ንሳ ድማ ብንብዓት ተሓፂባ ኣዘ ስለ ዘፍቀርኩኻ ክትገድፈኒ ደለኹን ባዕልኻ ኢኻ ኣገዲድካኒ እምበር ኣነ ንዓኻ ብምምርዓው ክብድለካ ድሌት ኣይነበረንን። ይትረፈና ምሽለካ ኢላ ክትምልሰለይ እውን ውዒላ። ሓደ ጎረቤታ ከም ዝዓመፀ ኣዕሊላትኒ። ስድራኣ ነዚ ዕላል ከም ዘይፈልጦን እቲ ዝዓመፃ ድማ ድላዩ ገይሩ ከም ፈታውያ ኣብቲ መርዓ ከም ዝውዓለን ብምሕባር ስድራኣ ምስቲ ወዲ ደም ከይተኽሉ ንምስጢራ ዓቂበ ክፈትሓያ ተላብያትኒ። ኩሉ ነገር ተሓዋዊስኒ ናብቲ ባር ብምውራድ ንፈለማ ግዜ መስተኽሰት ጀሚረ። ንሳ እውን ንዓይ ስዒባ መስተ ኣዚዛ ልዕሊ ዓቐኒያ ትሰቲ ነይራ። ነዚ ዝረኣዩ ኣሳሰይቲ ከም ሓዳሽ መርዓት መጠን ተሓጒሳ ዘላ ይመሲልዎም ነይሩ። ካብ ኣዘራርባኣ ግና ነብሳ ክትሓስ ድሌት ከም ዘለዋ ምስ ፈለጥኩ ሒዝያ ናብ መደቀሲና ደይበ። ኣብኡ ምስ ኣተና እውን ምስ ዕድላ ብምምራር ፈንፂጋትኒ ብመስኮት ክትዘለልን በቲ ኣንሶላ ጌራ ክሳዳ ክትሓንቕን ምስ ጀመረት ተሰኪፈ ከይደቀስኩ ሓዲረ። ምስ ወግሐ ኩሉ ነገር ከም ዝገደፍኩላያ ነገረያ። ኣዝያ ደንጊፃትኒ። ተበዲለያ ብምባል ዳግማይ ከይብድላ ምስ ነብሰይ ቃልኣት እየ። ልዕሊ ኩሉ ድማ ኣዝየ ዘፍቅራ ነይረ። ሓደ ግህል ክለኹ ምስ በልክዋ ኣይከውንን እዩ ክብድለካ ኣይደልን እየ ብምባል ግና ኣብቲ ፈለማ ንሓሳባያ ተቐበለቶም። ከም ዘረብኣ ከም ዝፀለአትኒ ኣምሲላ ካብቲ ሆቴል ናብ ስድራኣ ክትምለስ ነይሮ። እዚ ግና ንስመይ ፅቡቕ ኣይነበረን። ብዓብኢ ድማ ስለ ዘፍቅራ ጉዳይ ድንግልና የገድሰኒ ይነበረን። ኣብ መወዳእታ የእሚን እያ። ነቶም ደሃይ ጓሎም ብሃንቀውታ ዝፅበዩ ዝነበሩ ስድራ ንምሕጓስ ተኣማኒት እየ ዝብሉ ኣዕሩኽ ሰዲደሎም። ሓዘርና ብፅቡቕ ጀሚሩ ኣብ ልዕለይ ተርእዮ ብዝነበረት ክንክንን ሓልዮትን ፍቕሪ ንፍቕሪ ያገራትኒ። ድሕሪ ምምፃእ እውን እንጀራይ መሊሱ ብምዕባዩ መባልዕተያ ኮይና ብዘይርዳአኒ ምኽንያት ግን ምስ ኣደይን ሓፍተይን ዝነበራ ፅቡቕ ዝምድና ክፈሓፋሕ ጀሚሩ። ነገር ሓማት ንዕልትን ሰበይቲ ወድን እዩ ብምባል እየ ዝሓልፎ ነይረ። እዚ ጉዳይ ክላዓል እንከሎ ትኹርን ትበሳጮን ብምንባራ ጠንጢናትን ንኸይትኸይድ ዘይተኣድነ ህያባት ከውሕ ዘላ ጀሚረ። ከምቲ ብስድራይ እትግደስ ኣነ እውን ኣብ ልዕሊ ስድራ ሓልዮትን ተገዳስነትን ከም ዘለኒ ንምግላፅ ብዙሕ ነገራት ይገይረሎም። ዘይነበራ ሃባ ምባል ጀሚራ። ገንዘብ ብኣሽሓት እንዳወሰደት ይኣኽላ ይነበረን። ወላ እኳ ገንዘብ ብብዝሒ ምውሳድ ኣብ ቁጠባና ሓስያ እንተነበሮ ድሌታ ካብ ምፍፃም ግን ዓዲ ይውዓልኩን። እዚ ኩሉ እንዳገበርኩ ግና ትሕምትሕም ስድራይን ኣዕርኽተይን በዚሑ። እቲ ብድሕረይ ዝዛረብዎ ዝነበሩ ምስ ግዜ ኣብ ኣፈይ ክደግሙለይ ጀሚሮም። ብልብኻ ዲኻ እንታይ ካ ትገብር ዘለኻ ዝብል ምግራም ዝተሓወሶ ሕቶታት ፈተውተይ ክውሕዘን ጀሚሩ።
ኣብ መወዳእታ ድማ ሰበይተይ ካልእ ለሚዳ ምህላዋን ክገይሽን ከለኹ ድማ ናብቲ ገዛ ተምፅኦ ምዃናን እዩ ተሓቢሩኒ። እዚ ንዓይ ዘይእመን ነገር እዩ ነይሩ። ምስቲ ኣብ ልዕለይ ዝነበራ ፍቕሪ ኣመዛዚና ድማ ስድራይ ደይመደይ ኢሎም ካብ ኣንክፈልኑ ዝገብርዎን ኣዕርኽተይ ድማ ካብ ቅንእ ተበጊሶም ዝኣለምዎን እዩ ብምባል ክቕበሎ ፍቓደኛ ይነበርኩን። ክዛረባ እውን ኣይደለኹን። ሓደ ምሸት ተሌፎኖይ ጭር ትብል እሞ ሓደ ካብ ኣዕርኽተይ ደዊሉ ግድን ጥብ ትብል ይብለኒ። ኣብቲ ዝበለኒ ቦታ ምስ ከድኩ ድማ ሰበይተይ ምስ ሓደ መንእሰይ ኣብ መኪና ኮይና ክትሰቲ ፀኒሓትኒ። ምቅራቦም ናይ ድሓን ኣይነበረን። ይተሓቋቑፉን ይሰዓዓሙን እዮም ነይሮም። ገለ ነገር ብኣእገራይ ሒዙኒ እምበር ናብታ መኪና ከይዲ ክሰሃሎም ይደፋፍኣኒ ነይሩ። ተዓኒደ ዝረኣየኒ ዓርከይ ናብ ገዛ ወሲድኒ። ኣብቲ ገዛ ምስ ኣተኹ እቲ ክብላ ዝግብኣንን ምስ ተዛረብኳ ምህረም ዝኸውን ዱላ ኣዳለ ምምፃእ ተፀበኹ። ድምፂ መኪና ምስ ሰማዕኩ እንዳጎዮኸየ ንማዕፆ ካንቸሎ ከፊት እዮ። እታ ዱላ ኣብ ኢደያ ነይራ። ምህራም ምህራሙ ንክልቲኦም ክልክሞም እየ ዝሓስብ ነይረ። እቲ ማዕፆ ክኸፍቶን ንሳ ስዒማቶ ካብታ መኪና ክትወርድን ሓደ ዩ ነይሩ። ኣይተዳህለትን፣ ንሱ እውን ኣይዓጀቦን። መሓዛ እዩ ተላለዮ ኢላ ንክልተና ኣላለየትና። ድሓንዲኻ ደኣ ዱላ ሒዝካ ምስ በለኒ ዋላ እኳ ብውሽጠይ ርእሲ ርእስኻ ክዘብጠካ ክብሎ እንተለኹ ፍሽኽ እንዳበልኩ ሰራቂ ዝመፀ ይመሲሉኒ ብምባል ንዓይ ጥራሕ ዘይኮነ ንሰራቂ ሰበይተይ እውን ዘገረመ መልሲ የሂበ ዮ። ብድሕርዚ ምስቲ መሓዛኣ ዘለዋ ርክብ ብግልፂ እዩ ኮይኑ ናብ ገዛና ኣታወፃ ኮይኑ ክገይሽን ከለኹ ኩሉ ዕማማታ ባዕሉ ዝዓመላ ናብ ፍቕዶ ውራይን ምብፃሕን ባዕሉ የካይዳ ከይተፈለጠኒ ዓርከይ ኮይኑ ናብ ውራያት ስድራና እውን ክበፅሕ ጀሚሩ መላገፂ ዓርኽተይ ስለ ዝኾንኩ ካብኦም ሃዲመ ዓርከይን መማኽርተይን መሓዛ ሰበይተይ ኮይኑ ንብረተይን ገንዘበይን ከም ድላይ ክጥቀመሉ ጀሚሩ ነዚ ዝረኣዩ ስድራይ ተፈዊሰ ምህላወይ ኣሚኖም። ኣነ ግና ነዚ ክኣምን ድሌትን ዓቕምን ኣይነበረንን። ኣይትሰምዑ እንዲኹም መሓዛ እዩ ዝኾነት ጓል ንወዲ መሓዛ ክትገብር ኣይትኽእል እንዲያ ብምባል ነቲ ድሑር ኣተሓሳስብኦም ከም መሓይሽየ ተገምጢለ ዝመኽሮም ነይረ። ገለ ነገር ይዕንዝዘኒ ከም ዘሎ ግና ሓደ ረፍዲ ናብ ገዛ ኣትየ ሰበይተይን መሓዛን ኣብ ሳሎን ኮይኖም ግብረ ስጋ ክፍፅሙ ምስ ፀንሑ ክርዳእኒ ጀሚሩ ኩሉ ነገር ቅሉዕን ዘይካሓድን ነይሩ። ኣብ ገፁ ዝነበረ ራዕዲ እንታይ ይገብር ምንባር እውን ዝገልፅ እዩ ነይሩ። ንሳ ግና ኣይዓጀባን። ኪርኪር እንዳበለት ነገር መሓዙት ክንብኣሲና ፀኒሕና ከም ሕማቕ ኣይትሕሰቦ ኢላትኒ። ሒዛቶ ናብ መደቀሲና ኣትያ። ክወፁን ከለዉ ኣብታ ዝነበር ኳየ ተዓኒደ ነይረ። ንዑ ኣፋንያ እውን ኣብኡ ምስ ፀናሕ ኳ እንታይ ደ ኣብደው ካዲኻ ደቂስካ ንዓባ ዓርፍ ብምባል ኣብ መንኩበይ ነቕኒቓ ምሳሓብ ክሽነ ከም ዘሎ ሓቢራ ክድቀስ ከይዳ። ብድሕር ዛ ፍፃመ ሰበይተይ ኣብ ልዕለይ ዝነበራ ክብሪ እንዳጎደለ ይመፅኡ ኩሉ ተገዳስነታ ምስ መሓዛ ጥራሕ ኮይኑ ከም ሰብ ክበልዕን ቡን ክሰትን እንተኮይነ እውን ንሱ ኣብ ዝመፃሉ ሰዓት ጥራሕ እዩ። ከም ሰብኣያ መጠን እውን ክራኸባ ተፍቅደለይ ኣይነበረትን። ደኺመ ኣለኹ ማህፀነይ ሓሚመ ገለዶ እንዳበለት መምኽናይታ ክተብዝሕ ጀሚራ። ኩሉ ኩነታተይ ተቀያይሩ። ስራሐይ እውን በዕላ ምስ መሓዛ ተቆፃፂራቶ ኣብ ገዛ ክውዕል ጀሚረ። ሰብ ፀልአ፣ ምብሓት መሪፀ። ነዚ ክፃወሩ ዘይከኣሉ ስድራይ ከፋትሑን እዮም መሪፆም። ንሳውን ብምስጢር ዝኣኽላ ስለዝገበተት ዘይጠቕማ ገንዘብ የተመቒለ እቲ ዝወሰደቶ ገንዘብ ትውሰዶ ዘይንደቀዩ ከይብል ውላዳ ይነበረና። እዚ ኩሉ ብሓደ ንኣርባዕተ ዓመት ነቢርና ክንስና ካባይ ክትወለድ ድሌት ስለ ዘይነበረ ሓድጊ የትረፍናን። ክልተ ክሳራ ኮይኑኒ ኣብ ኢድ ወላዲተይ ዝነበረ ኣማራፂ ናብ ማይ ጨሎት ቅዱስ ሚካኤል ዓድሪኣሲ ምኻድ ነይሩ። ኣነ እውን ነዚ ሓሳባይ ፀላእኮን ኣብኡ 2007 ተሓፂበ። እመኑይ ትእመኑ ኣብታ ናይ መወዳእታ መዓልቲ ኣብ ሕልመይ ቀያሕ ሰበይቲ መፅያ ደጊም ተማሒርካኢኻ ምስ በለትኒ ተለዊጠ። ካብቲ ማይ ጨሎት ተፋነ ንፅባሒቱ ናብ ገዛና ዝኣተኩላ መዓልቲ እውን ኣዕርኽተይ ረኺበ ድኳን ክደልለይ ሓቢረ እዮም። ክዝክራ ይደሊ ነበርኩን ከምታ ዝተበገስኩላ ንእሽቶ ባንኮ የተኻረ ኩሉ ብዛንታይ ዝሓዘነ ፈታዊየ ድማ ዝዓቕሙ ሓጊዘኒ። ኤርትራዊ ጥዑም እዩ ዝተወፅዐ ኣብ ምሕጋዝ እውን ሰናይ ባህሉ እዩ። ሳላ ፈጣርን ደገፍ ፈተውተይን ኣብ ዓመት ዕዳይ ከፋፊለ ገለ ክሕዝኪ ኢለ ድሃያ ክሓትት ድሌት ኣይነበረንን። እቲ ድሃይ ግና ባዕሉ እዩ ናብ እዝነይ ዝመፅእ ነይሩ። እቲ መሓዛይ እትብሎ ወዲ ናይ ነዊሕ እዋን ዓርካ እቲ ንፈለማ እዋን ድንግልና ዝተረከበ ንምዃኑ ሰሚዐ። ኩሉ እቲ ድሕሪ መርዓና ኣብቲ ሆቴል እንከለና ዝበለትን ዛንታን ትገብሮ ዝነበረትን ተዋስኦ ምዃኑ ፈሊጠ። ከምቲ ንዓይ ፅቡቅ ዘይገበረትን ፅቡቅ ከም ዘይትረክብ ይኣምን ብምንባረይ ኣብ ልበይ ቂም ክሕዝ ይደሊ ነበርኩን። ገለ ዓመታት ምስ ስራሕኩ ዘለኒ ሸያይጠ ምስ ኣዕርኽተይ ተመሳጊነ ቅድሚ 7 ዓመት ናብ ዘለኽዎ ናይ ስደት ሃገር ይወፅአ። እግዚኣብሔር ይመስገን ድማ ተዓዊተስ ኣሕዋተይ ከማን ናባይ ከስግሮም ክኢለ
ፈዳይኻ ግን ደንጓያይኻ ከም ዝተባሃለ መሓዛን ውሽማን ሰበይተይ ናይ ኢዳን እግራን ሂብዋ ኣብ መወዳእታ ንዓ ነቲ ካብኣ ዝውለድ ቆልዓን ራሕርሑ ምስ መሓዛ ክጥርነፊ ወሲኑ ኣይተሓዝብለይ እምበር ነዚ ምስ ሰማዕኩ ፀባየ ሰተ ቴሌፎና ሃሰሲ ኢለ ደው ኢለ ተወራዘየላ ንፈለማ እዋን ድማ ሓቀኛ ምዃኑ ዝኣመን ኩሉ ናይ ጣዕሳ ንብዓት ኣስሚዓትኒ ይቕረ ይኹም ኪለያ ካብታ ዕለት ድማ ክሳብ ሕጂ ሓቲተላ ይፈልጥኒ ሓንሳብ ስለ ዝተዳሃልኩ ከይተመርዓኹ ነዊሐ ፅኒሐ ሕጂ ግና ዘይተርፍ ብምዃኑ ንዓመታ ወላዲተይ ዘምፃእትለይ ጓል ሰብ ክምርዖ ወዲ ኣለኹ ሓቀኛ መባለይቲ ክንከውን መርቑኒ ምክንያቱ ዳግማይ ጥልመት ክፃወር ኣይክእልን እየ ፍትዋት ተኸታተልትና ዛንቲኡ ዘካፈለና ሓውና ደጊምና ብልቢ ብምምስጋን ከም ወትሩ ሃናፂ ርኢተኹምን ምትብባዕኩምን ከይፍለየና ንላቦ ሰሰና እዩ